ከመይ ተምስዩ ዝኸበርኩም ተኸታተልቲ ፈነወና፣ ብቆጻጽራ ኤርትራ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ንሎሚ 24 መስከረም ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሚካኤል ተኽላይ ብቐንዲ ነጥብታቱ ፍልም። ኣብ ልምዓት ሓምላይ ወፍሪ ዘተኮረ ዓውደ ዘተ ኣብ ኣስመራ ይቃናዕ ኣሎ። ኣብ ዞባ ጋሽ ባርካ ጸገማት መጓዓዝያ ምድሪ ንምምሕያሽ ዓውደ ዘተ ተቓኒዑ። ኣብ ማእከል ጥዕና ድባርዋ መጸበዪ ነብሰ ጾራት ተሃኒጹ። ብሪጣንያ፣ ጀርመንን ፈረንሳን ኣብ ልዕሊ መጻረዪ ነዳዲ ስዑድያ ብዝተፈጸመ መጥቃዕቲ ንኢራን ከሲሰን። ዋና ጸሓፊ ሕቡራት ሃገራት ኣብ ምንዳፍ ሓድሽ ቅዋም ሶርያ ትነጥፍ ኮሚተ ከም ተመስረተት ኣፍሊጡ። ባይቶ ብሪጣንያ ንምድስካል ዝተወስደ ስጉምቲ ዘይሕጋዊ ምዃኑ ላዕለዋይ ቤት ፍርዲ ወሲኑ። ሚኒስትሪ መሬትን ማይን ኣከባብን ምስ ቤት ጽሕፈት ኤውሮጳዊ ሕብረት ኣብ ኤርትራ ብምትሕብባር ኣብ ሃገራዊ ልምዓት ሓምላይ ወፍሪ ዘተኮረ ዓውደ ዘተ ኣብ ኣስመራ ወዲቡ። ኣብዚ ካብ 23 ክሳብ 26 መስከረም ዝቕጽል ስልጠና እውን ዘጠቓልል ዓውደ ዘተ ካብ ዝተፈላለያ ሚኒስትሪታትን ሃገራውያን ማሕበራትን ከምኡ እውን ካብ ኢትዮጵያ ዝመጹ ሞያውያን ይሳተፉ ኣለዉ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ መኽፈቲ ቃል፣ ዕላማ እቲ ዓውደ ዘተ ብዛዕባ ኣብ ዓለምና ዘሎ ህሉው ኩነታት ኣከባብን ክሊማዊ ለውጥን ንምፍላጥ፣ ከምኡ እውን ሓበሬታ ምስናቕን ምልውዋጥን፣ ንጸገማትና ሓባራዊ መፍትሒ ምንዳይ፣ ምስ ኩለን መንግስታውያን ብሕታውያን ትካላት ድማ ንሕቶ ከባቢ ዝግባእ መደባት ምሕንጻጽ ከም ዘጠቓልል ሓቢሩ። ኣምባሳደር ኤውሮጳዊ ሕብረት ኣብ ኤርትራ ሚስተር ጋቦር ኢክሎዲ ብወገኑ፣ ዛዕባ ኣከባቢ ንኤውሮጳ ሕብረት ዓብዪ ጉዳይ ካብ ዝኸውን ነዊሕ ከም ዝገበረን ክስርሓሉ እውን ከም ዝጸንሐን ብምጥቃስ፣ ምትሕብባር ዝተፈላለዩ ወገናት ኣብ ሓምላይ ወፍሪ፣ ህሉው ጸጋታት ዓለምና ንምዕቃብ፣ ንምስሳንን ንምዕባልን ኣገዳሲ ምዃኑ ገሊጹ። እቲ ብክልሰ ሓሳብን ግብርን ዝተሰነየ ስልጠና ካብ ኤውሮጳ ብዝመጹ ሰለስተ ክኢላታት ዝወሃብ ዘሎ ኮይኑ፣ ብቐንዱ ኣብ ኣገዳስነት ዕቃበ ከባቢ ንዘላቒ ልምዓት ዘተኮረ እዩ። ኣብቲ ዓውደ ዘተ ካብ ሚኒስትሪ መሬት ማይን ኣከባብን፣ ሚኒስትሪ ትምህርቲ፣ ሚኒስትሪ ንግድን ኢንዱስትርን፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ሚኒስትሪ ሃብቲ ባሕሪ፣ ሚኒስትሪ ሕርሻን ካልኦትን ይሳተፉ ኣለዉ። ኣብ ዞባ ጋሽ ባርካ ተራ መሻርኽቲ ብምዕባይ ኣብ ዝተፈላለየ ከባቢታት ዘሎ ጸገማት ኣገልግሎት መጓዓዝያ ምድሪ ንምምሕያሽ ኣብ ቁጽጽራዊ ንጥፈታትን ምስፋሕ መስመራትን ኣተኩሮ ዝገበረ ዓውደ ዘተ ብ20 መስከረም ኣብ ከተማ ባረንቱ ተቓኒዑ። ንጸብጻብ ወኪል ኤሪና ኣካል መብራህቱ ሻም ተወልደ ከቕርቦ እዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኮባባ ኣብ ዝሃቦ መግለጺ፣ ኣገልግሎት መጓዓዝያ ምስ ዕለታዊ መነባብሮ ህዝቢ ዝተተሓሓዘ ሓደ ካብ መሰረታውያን ጠለባት ምዃኑ ብምጥቃስ፣ ኣብቲ ጽላት ዝካየድ ንጥፈታት ንምምሕያሽ ተራ መሻርኽቲ ኣካላት ክዓዝዝ ብምዝኽኻር፣ ኣብቲ ዞባ ዝነጥፋ ተሽከርከርቲ ብሕግታትን መምርሒታትን መጓዓዝያ ምድሪ ተቐይደን ጽፉፍን ስሉጥን ኣገልግሎት ዝህባሉ መንገዲ ክጸዓረሉ ተላብዩ። ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ጋሽ ባርካ ኣቶ ደበሳይ ተኽለኣብ ብወገኑ፣ ንመምርሒታትን ኣሰራርሓን ዝምልከት መብርሂ ድሕሪ ምቕራብ፣ ኣብቲ ዞባ ወሰኽ ታሪፍ፣ ልዕሊ ዓቐን ሰብ ምጽዓን፣ ንዓማዊል ቅብሊት ዘይምሃብ ወይ ብግቡእ ዘይምጽሓፍ፣ ኣብ ዘይምልከተካ ንጥፈት ምውፋር ዘጠቓልል ጥሕሰታት ሕጊ ብሰፊሑ ከም ዝረአ ብምሕባር፣ ነዚ ንምእራም ኣብ ርእሲ እቲ ብተቖጻጸርቲ ክካየድ ተበጋጊሱ ዘሎ ናይ ኣሰራርሓ ለውጢ፣ ኩሎም ኣብቲ ዞባ ዝነጥፉ ኣካላት መንግስቲ ምትሕብባሮም ከዕዝዙ ጸዊዑ። ኣቶ ደበሳይ ኣስዒቡ፣ ምብልሻው ኣብ ዝበዝሐ ክፋላት ዞባ ዘለዉ ጽርግያታት ንመስርሕ ምዝርጋሕ መስመራትን ተርሚናላትን ዓንቂጹ ዘሎ ጉዳይ ምዃኑ ብምጥቃስ፣ ክሳብ መሰረታዊ ፍታሕ ዝርከብ፣ ምምሕዳራት ህዝበን ወዲበን ምስ ዝጽግንኦ ሓደስቲ መስመራት ከም ዝኸፍቱ ገሊጹ። ተሳተፍቲ ብወገኖም፣ ቁጽጽራዊ ኣገባብ ክመሓየሽ፣ ብዛዕባ መምርሒታት መጓዓዝያ ምድሪ ዘሎ ኣፍልጦ ንምዕባይ ክስራሕ፣ ርሑቕ ከባቢታት ፍሉይ ቆላሕታ ክወሃቦ፣ ኣብቲ ዞባ ዝንቀሳቐሳ ኣውቶቡሳት ኩባንያ ሓራት ቁጽረንን ዝንቀሳቐሳሉ መስመራትን ክውስኽ ዝብሉን ካልኦትን ርእይቶታት ኣቕሪቦም። ኣብ መወዳእታ፣ መጓዓዝያ ካብ ቀንዲ ማሕበራዊ ኣገልግሎታት ብምዃኑ፣ ዘሎ ሕጽረታትን ጸገማትን ደረጃ ብደረጃ ንምፍታሕ ጻዕርታት ከም ዝካየድ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ሓቢሩ። ኣብ ዞባ ጋሽ ባርካ ብ10 ተርሚናላትን 86 መስመራትን ዝመሓደር ኣገልግሎት ህዝባዊ መጓዓዝያ ከተማን ገጠርን ኣሎ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ19 መስከረም ምስ ወከልቲ ህዝቢ ንኡስ ዞባ ዒላ በርዕድ ኣብ ኣድማዕነት ትግባረ ሕርሻውን ህንጻውን መደባት ልምዓት ዘትዩ። ምስ ምጅማር ዓመተ ትምህርቲ 2019-2020 ወለዲ ዕድሚኡ ንትምህርቲ ዝኣኸለ ውላዶም ናብ መኣዲ ትምህርቲ ክልእኹ ዘዘኻኸረ ኣቶ ዓሊ፣ ምጥርናፍ መሰረት ምዕባለ ስለ ዝኾነ ፋሕ ኢሉ ዝነብር ዘሎ ህዝቢ ብዝቐልጠፈ ተጠርኒፉ ተረባሒ መሰረታዊ ማሕበራዊ ኣገልግሎታት ክኸውን ኣዘኻኺሩ። ኣኼበኛታት ብወገኖም ጽርግያ ባልዋ ኢራ ብውሕጅ እናተባሕጎገ ልዕሊ ዓቕሚ ህዝቢ ይኸውን ስለ ዘሎ ናይ ማሽነሪ ሓገዝ ክግበረሎም፣ መስርሕ ህንጸት ኣባይቲ ኣብ ሓውሲ ከተማ ኤደን ክቀላጠፍ፣ ምጥርናፍ ዓድታት እኹል መጽናዕቲ ብምክያድ ክድፍኣሉ፣ ታሪፍ ኣገልግሎት መጓዓዝያ ምቁጽጻር ክግበረሉ፣ ውሕስነት ማይ ከባቢ ዳርባ ፍታሕ ክናደየሉ ዝብልን ካልእን ርእይቶታት ኣቕሪቦም። ብውህደት ህዝቢ ምምሕዳር ንኡስ ዞባን መሻርኽቱን ኣብ ቀጽሪ ማእከል ጥዕና ንኡስ ዞባ ድባርዋ ዝተሃንጸ መጸበዪ ነፍሰ ጾራት ብ21 መስከረም ተመሪቑ። ኣብቲ ስነ ስርዓት ሓላፊ ማእከል ጥዕና ድባርዋ ነርስ ገብረሂወት ኣረፋይነ፣ ኩነታት እተን ዝከታተላ ነፍሰ ጾራት ካብ ኩለን ምምሕዳራት ከባቢ እቲ ንኡስ ዞባ ናብታ ማእከል ክመላለሳን ክግልገላን ከም ዝጸንሓ ጠቒሱ፣ ምስ ምስራሕ ናይዚ መጸበዪ ነፍሰ ጾራት ግን ክመላለሳ ዘጋጥመን ዝጸንሐ ጸገም ከም እተፈትሐ ሓቢሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ኣብቲ ንኡስ ዞባ ሓደ ማእከል ጥዕና፣ ሽዱሽተ መደበራት ጥዕናን ሓደ ክሊኒክን ከም ዘለዋ ብምብራህ፣ እዚ ብልዕሊ 400,000 ናቕፋ ዝተሃንጸ ህንጻ፣ ሸሞንተ ዓራውቲ ዝሕዝ ክፍሊ፣ ክሽነን ካልእን ስለ ዘጠቓልል፣ ንነፍሰ ጾራት እፎይታ ዝፈጥር ምዃኑ ገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ድማ፣ መጸበዪ ነፍሰ ጾራት ኣገዳስነቱ ልዑል ምዃኑ ብምጥቃስ፣ ነፍሰ ጾራት ብግቡእ ክጥቀማሉ፣ ኣመሓደርቲ ከባቢ ድማ ጎስጓሶም ከሐይሉ ኣዘኻኺሩ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጼን ኣብ ዝሃቦ ሓበሬታ፣ ኣብ ዝተፈላለዩ ከባቢታት ሃገርና ልዕሊ 50 መጸበዪ ነፍሰ ጾራት ከም ዘለዋ፣ ኣብ ትካላት ጥዕና ካብ ዝሓርሳ ነፍሰ ጾራት ድማ እተን 30 ሚእታዊት ኣብ መጸበዪ ነፍሰ ጾራት ከም ዝጸንሓ ኣረዲኡ። ዞባ ደቡብ ኣብ ሃገራዊ ፌስቲቫል 2019 ዘቕረቦ ትሕዝቶ፣ ባህልን ያታዊ ውርሻታትን ንምብርባር ድሪኺ ዝፈጥር ምንባሩ ኣብ ዘካየዶ ገምጋማዊ ኣኼባ ሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ዳናይት ገብረሂወት። ዞባ ደቡብ ካብ 22 ክሳብ 26 ነሓሰ ኣብ ዝተኻየደ ሃገራዊ ፌስቲቫል ዘቕረቦ ኣብ መጽናዕትን ስነ-ጥበባዊ ምህዞታትን እተመርኮሰ ትሕዝቶ፣ ባህልን ያታዊ ውርሻታትን ሕብረተሰብና ብዕምቆት ንምብርባርን ንምዕቃብን ድርኺ ዝፈጥር ምንባሩ ብ20 መስከረም ኣብ ከተማ መንደፈራ ኣብ ዝተኻየደ ገምጋም ተሓቢሩ። ብኮሚተታት ዝቐረበ ጸብጻብ ሳላ ሓያል ተበግሶን ውህደትን፣ ነቲ ሓደጋ ምጥፋእ ኣንጸላልይዎ ዝጸንሐ ያታዊ ወግዕታት፣ ናውትታትን መሳርሒታትን ተፈቲሹ ንምርኢት ከም ዝቐረበ፣ እዚ ድማ ውጽኢታዊ ምንባሩ ኣነጺሩ። ምርኢት ያታዊ ትልሂትን ሙዚቃን ኣብቲ ዞባ በብኸባቢኡ ዝጽወቱ ባህላዊ ትሕዝቶ ዘለዎም ደርፍታትን ዜማታትን ኣወሃሂዱ ክቐርብ ምኽኣሉ ብልጫ ከም ዝነበሮ ክበርህ እንከሎ፣ ኣብ መጻኢ ሕጽረት ክኢላታት ተለሃይትን ሙዚቀኛታትን ንምፍዋስ ተበግሶታት ክውሰድ መዘኻኸሪ ቀሪቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ ኣብ ፌስቲቫል ብደረጃ ዞባ ደቡብ ዝቐርቡ ምርኢታት ተወዳደርትን ንነጋድያን ዝመሰጡን ምንባሮም ብምጥቃስ፣ ባህላዊ ፍርያት ዞባ ኪንዮቲ ኣብ ቀጽሪ ኤክስፖ ዝቐርብ ምርኢታት ኣብ ካልኦት ኣጋጣሚታት ንህዝቢ ምቕራቦምን ብቪድዮ ክሊፕ ንምዝርግሖምን ይስርሓሉ ከም ዘሎ ገሊጹ። ቁጽሪ ሞያውያን ሙዚቃ ብምስሳን ኣብ ኩለን ንኡሳን ዞባታት ናይ ስነ ጥበብ ጉጅለታት ዝምስረታሉ ባይታ ተፈጢሩ ምህላው ዝሓበረ ኣቶ ኣብርሃም፣ ቀጻሊ መጽናዕቲ እናተገብረ ባህላዊ ፍርያት ንምሕያል ጻዕርታት ከም ዝካየድ ኣፍሊጡ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ድማ፣ ባህሊ ኣብ ምዕቃብ ሃገራዊ መንነት ልዑል ተራ ስለ ዘለዎ፣ ሕብረተሰብ ያታዊ ባህሉን ክብርታቱን ዓቂቡ ናብ ወለዶታት ንኸሰጋግሮ ተራን ኣበርክቶን ኣብቲ ዓውዲ ዝነጥፉ ሞያውያን ክዓዝዝ ኣዘኻኺራ። ዞባ ደቡብ ኣብ ሃገራዊ ፌስቲቫል 2019 ብያታዊ መሳርሒታት ሙዚቃን ኣዳራሽ ምርኢትን ቀዳመይቲ፣ ብምርኢት ያታዊ ትልሂትን ሙዚቃን ድኮና ኣባይትን ከኣ ሳልሰይቲ ከም ዝወጸት ይዝከር። ኣብ ሓጋዝ መንሱራን ከርከበትን ዝወሃብ ኣገልግሎት ውህለላን ንኡስ ልቓሕን መበገሲ ረኺቦም መነባብሮኦም ከመሓይሹ ዝምስገን ኣበርክቶ ይገብር ከም ዘሎ ተጠቀምቲ ገሊጾም። እቶም ኤሪና ዝተወከሰቶም ወሃብቲ ርእይቶ ነቲ ዕድል ብቐረባ ምርካቦም ሕጉሳት እኳ እንተኾኑ፣ 16 ሚእታዊት ወለድ ስለ ዝበጽሖም ግና ዳግም ግምት ክግበረሉ ጸዊዖም። ሓላፊ መደብ ውህለላን ንኡስ ልቓሕን ኣብ ንኡስ ዞባ ሓጋዝ ኣቶ ኣሚነ ኣርኣያ፣ ዕላማ ናይቲ ትካል ኣገልግሎት ፊናንሳዊ ትካላት ብቐረባ ዘይረኽቡ ዜጋታት መነባብሮኦም ከመሓይሹ ዝሕግዞምን ናይ ልቓሕ ዕድላት ምኽፋት ምዃኑ ብምሕባር፣ ኣብ ክረምታዊ ሕርሻ፣ ንኡስ ንግዳዊ ዋኒን፣ መስኖኣዊ ሕርሻን ካልእን ብጉጅለ ዝነጥፉ ካብ 6 ክሳብ 20,000 ናቕፋ፣ ብውልቂ ንዝነጥፉ ድማ ክሳብ 150,000 ናቕፋ ከም ዘለቅሕ ኣብሪሁ። ንኡስ ዞባታት መንሱራን ከርከበትን እውን ምስኦም ከም ዝጥርነፋ ዝጠቐሰ ኣቶ ኣሚነ፣ ኣብ ንኡስ ዞባ ሓጋዝ 2,056 ዓማዊልን 19 ዓዳውያን ባንክታትን፣ ኣብ መንሱራ 587 ዓማዊልን 14 ዓዳውያን ባንክታትን፣ ኣብ ከርከበት ድማ 889 ዓማዊልን 11 ዓዳውያን ባንክታትን፣ ብጠቕላላ 3,532 ዓማዊልን 44 ዓዳውያን ባንክታትን ከም ዘለዋ ሓቢሩ። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመትዚ ን210 ዓማዊል 2,180,000 ናቕፋ ከም እተዘርግሐ ዝገለጸ ኣቶ ኣሚነ፣ ምስቲ ኣቐዲሙ ተዘርጊሑ ዝነበረ ልዕሊ 3,540,000 ናቕፋ ከም እተመልሰ፣ 10,566,000 ድማ ኣብ ኢድ ዓማዊል ከም ዘሎ ኣረዲኡ። ወለድ 16 ሚእታዊት ምዃኑ በዚሑና ንዝብል መረረ ዓማዊል ኣብ ዝሃቦ መብርሂ ድማ ኣቶ ኣሚነ፣ ዓማዊል ልቕሖም ኣብ ግዜኡ ምስ ዝኸፍሉ እቲ ወለድ 8.8 ሚእታዊት ምዃኑ፣ 16 ሚእታዊት ዝበጽሕ ግና ኣብ ግዜኡ ስለ ዘይከፍሉ ከም ዝኾነ ብምግላጽ፣ ዓማዊል ዕዳኦም ኣብ ግዜኡ ክመልሱ ኣዘኻኺሩ። መደብ ሁለላን ንኡስ ለቓሕን ኣብ ሓጋዝ ኣብ 1996፣ ኣብ መንሱራ ኣብ 2003፣ ኣብ ከርከበት ድማ ኣብ 2013 ኣገልግሎት ጀሚሩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ብሪጣንያን ጀርመንን ፈረንሳን ብ14 መስከረም ኣብ ልዕሊ መጻረዪ ነዳዲ ስዑድያ ዝተፈጸመ መጥቃዕቲ ኢራን ከም ዘካየደቶ ብምግላጽ፣ ኣሜሪካ ኣብ ልዕሊ እታ ሃገር ዘቕረበቶ ክሲ ደጊፈን። ሰለስቲአን ሃገራት ነዚ ዝሓበራ ጎኒ ጎኒ እቲ ኣብ ከተማ ኒውዮርክ ዝቃናዕ ዘሎ ኣኼባ ሓፈሻዊ ባይቶ ሕቡራት ሃገራት፣ መራሕተን ብ23 መስከረም ድሕሪ ዘካየድዎ ርክብ ኣብ ዘውጽእዎ ሓባራዊ መግለጺ እዩ። ቀዳማይ ሚኒስተር ቦሪስ ጆንሰን፣ ቻንስለር ኣንገላ መርከልን ፕሬዚደንት ኢማኑኤል ማክሮንን ኣብ መግለጺኦም፣ ኢራን ተጻባኢ ስጉምታት ካብ ምውሳድ ተሓይባ ናብ ናይ ዘተ ጠረጴዛ ክትምለስ፣ ከምኡ እውን ብዛዕባ ኒውክለሳዊ መደባታን ዞባዊ ጸጥታዊ ጉዳያትን ምስ ሓያላን ሃገራት ሓድሽ ስምምዕ ንምብጻሕ ክፍትነት ከተርኢ ጸዊዖም። እንተኾነ ግን፣ ጸሓፊ ጉዳያት ወጻኢ ኢራን ማሕሙድ ጃቫድ ዛሪፍ ኣብ ናይ ትዊተር ሕሳቡ ኣብ ዝለጠፎ ሓበሬታ፣ ናብ ሓድሽ ስምምዕ ንምብጻሕ ዝዓለመ ዝርርብ ክካየድ ኢራን ከም ዘይትቕበሎ ብምንጻር፣ ኤውሮጳውያን መሻርኽቲ ነቲ ኣብ 2015 ዝኣተውኦ ስምምዕ ኣብ ምትግባር ከም ዝፈሸላ ወቒሱ። ኣብቲ ስምምዕ ዝኸተማ ሃገራት ኤውሮጳ፣ ፕሬዚደንት ዶናልድ ትራምፕ ካብቲ ስምምዕ ድሕሪ ምስሓቡ ተላዒሉ ዝነበረ ምትፍናን ንምህዳእ ጻዕርታት ከካይዳ ምጽንሐን ይፍለጥ። ይኹን እምበር፣ ተረርቲ እገዳታት ኣሜሪካ፣ እቲ ዝድለ ቁጠባውን ንግዳውን ሽርክነት ምስ ኢራን ካብ ምክያድ ዓጊትወን ብምህላዉ፣ ነቲ ምስ ኢራን ዝተበጽሐ ስምምዕ ንምትግባር ከቢድ መሓለኻ ገጢምወን ከም ዘሎ ይግለጽ። ኢራን ንጻውዒት ኣሜሪካን ሃገራት ኤውሮጳን ከም ዘይትቕበሎ ትገልጽ ብምህላዋ ድማ፣ ምትፍናን ኢራንን ሃገራት ምዕራብን ናብቲ ቅድሚ 2015 ዝነበሮ ክምለስ ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ሻምናይ ዓመቱ ኣቑጺሩ ዘሎ ግጭት ሶርያ ፖለቲካዊ መዓልቦ ክረክብ ጻዕርታት ክካየድ ድሕሪ ምጽናሕ፣ ኣብ ምንዳፍ ሓድሽ ቅዋም ክትነጥፍ ኮሚተ ከም ተመስረተት ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብ23 መስከረም ኣኼባ ሓፈሻዊ ባይቶ ሕቡራት ሃገራት ኣፍሊጡ። እታ ኮሚተ ኣብ ጀኔቫ ስዊዘርላንድ ብዝርከብ ጨንፈር ሕቡራት ሃገራት ተደጊፋ ስርሓ ከተሳልጥ ምዃና ዝሓበረ ሚስተር ጉተረሽ፣ ንግጭት ሶርያ ፖለቲካዊ መዓልቦ ኣብ ምምጻእ ልዑል ደገፍ ከም ዝህልዋ ዘለዎ እምነት ገሊጹ። ዋና ጸሓፊ ሕቡራት ሃገራት ኣብ መግለጺኡ፣ እታ ኮሚተ ኣብ ዝመጽእ ሳምንታት ናይ ፈለማ ርክብ ከም ተካይድ እውን ኣነጺሩ። ግጭት ሶርያ ፖለቲካዊ ሰላማዊ መዓልቦ ንኽረክብ መራሕቲ ሩስያ፣ ቱርክን ኢራንን ዝሓለፈ 16 መስከረም ኣብ ከተማ ኣንካራ ተራኺቦም ከም ተዘራረቡ ይፍለጥ። እቶም መራሕቲ ካብ መንግስቲ ሶርያ፣ ተቓወምትን ነጻ ወገናትን ዝተዋጽኡ ኣባላት ዝሓቖፈት ኣብ ምንዳፍ ሓድሽ ቅዋም ሶርያ ትነጥፍ ኮሚተ ክትቀውም ከም ተሰማምዑ ድማ ይዝከር። መስርሕ ምንዳፍ ሓድሽ ቅዋም ኣብ 2020 ወይ እውን 2021 ኣብ ሶርያ ክካየድ ከም ዝኽእል ንዝግመት ምርጫ ባይታ ክጣጣሕ ልዑል ተስፋ ተነቢሩሉ ኣሎ። እንተኾነ ግን፣ ጉዳይ ሶርያ ብሰፊሕ ግዳማዊ ምትእትታው ኣንፈቱ ስሒቱ ብምህላዉ፣ እታ ኮሚተ ክሳብ ክንደይ ኣድማዒ ውጽኢት ከም ዝህልዋ ንግዜ ዝግደፍ ግድል ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝእምቱ። ባይቶ ብሪጣንያ ካብ ስርሑ ክድስክል ቀዳማይ ሚኒስተር ቦሪስ ጆንሰን ዝሓለፈ ወርሒ ዝወሰዶ ስጉምቲ ዘይሕጋዊ ምዃኑ ላዕለዋይ ቤት ፍርዲ እታ ሃገር ገሊጹ። 11 ኣባላት ዘለዎ ላዕለዋይ ቤት ፍርዲ ዓባይ ብሪጣንያ ሎሚ ኣብ ዘውዓሎ መጋባእያ፣ ቀዳማይ ሚኒስተር ቦሪስ ጆንሰን ንባይቶ ዘደስከለሉ ቀንዲ ምኽንያት ኣብ መስርሕ ምውጻእ ብሪጣንያ ካብ ኤውሮጳዊ ሕብረት ባይቶ ተርኡ ከይጻወት ንምግታእ ከም ዝኾነ ብምሉእ ድምጺ ድሕሪ ምስምማዕ፣ እቲ ናይ ምድስካል ስጉምቲ ኣብ ተግባር ዘይውዕል ዘይሕጋውን ውዱቕን እዩ ክብል ወሲኑ። ብመሰረት እዚ ብላዕለዋይ ቤት ፍርዲ ተዋሂቡ ዘሎ ውሳነ ንሳምንታት ካብ ንጥፈታት ደስኪሉ ዝጸንሐ ባይቶ ብሪጣንያ ጽባሕ ረቡዕ ብወግዒ ናብ ስርሑ ክምለስ እዩ። ቀዳማይ ሚኒስተር ጆንሰን ባይቶ ብሪጣንያ ክሳብ 14 ጥቅምቲ ንሓሙሽተ ሳምንታት ካብ ስራሕ ክድስከል ዝሓለፈ ወርሒ ከም ዝወሰነ ዝዝከር እዩ። ቀዳማይ ሚኒስተር ጆንሰን ንባይቶ ዘደስከለሉ ምኽንያት ንማሕበረ ቁጠባዊ ምዕባለ እታ ሃገር ዝድርኽ ሓዲስ ፖሊሲታት ንምትእትታው ከም ዝኾነ እዩ ገሊጹ። ይኹን እምበር ሓያሎ ኣባላት ናይቲ ኣብ ስልጣን ዘሎ ዓቃባዊ ሰልፊ ዝርከብዎም ፍሉጣት ብሪጣናውያን ፖለቲከኛታት እቲ ኣብ ልዕሊ ባይቶ ብሪጣንያ ዝተወስደ ናይ ምድስካል ስጉምቲ ብቐንዱ ነታ ሃገር ካብ ኤውሮጳዊ ሕብረት ብዘይስምምዕ ክትወጽእ ዘኽእል ባይታ ንምጥጣሕ ዝዓለመ ከም ዝኾነ እዮም ክወቕሱ ጸኒሖም። በዚ ድማ ላዕለዋይ ቤት ፍርዲ ዓባይ ብሪጣንያ ኣብ ልዕሊ ባይቶ እታ ሃገር ዝተወስደ ካብ ስራሕ ናይ ምድስካል ስጉምቲ ዘይሕጋዊ ምዃኑ ዝሃቦ ውሳነ ንቀዳማይ ሚኒስተር ጆንሰን ዓብዪ ፖለቲካዊ ጽፍዒት ከም ዝኾነ ተንተንቲ ፖለቲካ እቲ ከባቢ ይገልጹ። ቀዳማይ ሚኒስተር ቦሪስ ጆንሰን ምስቲ ብላዕለዋይ ቤት ፍርዲ ዝተዋህበ ውሳነ ከም ዘይሰማማዕ እኳ እንተገለጸ፣ ነቲ ውሳነ ከም ዘኽብሮ ግን ኣፍሊጡ ኣሎ። ኣሜሪካ ኣብ ከተማ ኒውዮርክ ኣብ ዝካየድ ዘሎ ኣኼባ ሓፈሻዊ ባይቶ ሕቡራት ሃገራት ንዝሳተፉ ገለ ልኡኻት ሩስያ ቪዛ ከም ዝኸልከለት መንግስቲ ሩስያ ሎሚ 24 መስከረም ከሲሱ። ሚኒስትሪ ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ኣሜሪካ ኣብ ልዕሊ ገለ ልኡኻት ሩስያ ዝወሰደቶ ስጉምቲ ብቐንዱ እታ ሃገር ኣህጉራዊ ግዴታታ ከም ዘይተተኽብር ዘነጽር ምዃኑ ወቒሱ። እቲ ሚኒስትሪ ኣብ መግለጺኡ፣ ሚኒስትር ጉዳያት ወጻኢ ሰርጌይ ላቭሮቭ ጎኒ ጎኒ ኣኼባ ሓፈሻዊ ባይቶ ሕቡራት ሃገራት ምስ ኣሜሪካዊ መዘንኡ ማይክ ፖምፒዮ ኣብ ዘካየዶ ኣኼባ ነቲ ጉዳይ ከልዕሎ ምዃኑ ኣፍሊጡ። ሩስያን ኣሜሪካን ብዝተፈላለየ ኣህጉራዊ ጉዳያት ከም ዘይተቓደዋ ጸብጻባት ይሕብሩ። ካብ ኒውክለሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምርግጋጽ ዝዓለመ ርክብ ላዕለዎት ወከልቲ ኣሜሪካን ሰሜን ኮርያን ኣብ ዝመጽእ ክልተ ወይ ሰለስተ ሳምንታት ክጅመር ከም ዝኽእል ሰብ መዚ ጸጥታ ደቡብ ኮርያ ሓቢሮም። ብዘይካዚ ኣብ መንጎ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ራብዓይ ቀጥታዊ ርክብ ኣብዚ ዓመት እዚ ክካየድ ልዑል ተኽእሎታት ከም ዘሎ ኣሚቶም። ሰብ መዚ ጸጥታ ደቡብ ኮርያ ነዚ ዝድግፍ ዘቕረብዎ ጭብጢ እኳ እንተዘየለ፣ ፕሬዚደንት ኪም ጆንግ ኡን ቅድሚ ዝኾነ ተወሳኺ ርክብ ምስ ፕሬዚደንት ትራምፕ ምክያዱ ናብ ከተማ ቤጂንግ ብምብጻሕ ምስ ፕሬዚደንት ቻይና ርክብ ከካየድ ከም ዝኽእል እዮም ጠቒሶም ዘለዉ። ሰብ መዚ ጸጥታ ደቡብ ኮርያ ነዚ መግለጺ ዝህቡ ዘለዉ፣ ፕሬዚደንት ደቡብ ኮርያ ሙን ጃይ ኢን ሎሚ 24 መስከረም ብቐንዱ ኣብ ጉዳይ ሰሜን ኮርያን ዝካየድ ዲፕሎማስያዊ ዝርርብን ዘተኮረ ርክብ ምስ ፕሬዚደንት ትራምፕ ኣብ ዘካየደሉ እዩ። ክልቲኦም መራሕቲ ተወሳኺ ርክብን ዲፕሎማስያዊ ጻዕርን ኣብ ጉዳይ ሰሜን ኮርያ ብዛዕባ ዝህልዎ ውጽኢትን ትጽቢታትን ከም ዝተዘራረቡ እዩ ዝቃላሕ ዘሎ። ምምሕዳር ሃራረ ርእሰ ከተማ ዚምባብዌ ብሰንኪ ዘጋጠሞ ፊናንስያዊ ሕጽረት ንቐንዲ ትካል ምንጪ ጽሩይ ዝስተ ማይ እታ ከተማ ከም ዝዓጸዎ ኣፍሊጡ። ምኽትል ከንቲባ እታ ከተማ ንማዕከናት ዜና ኣብ ዝሃቦ መግለጺ፣ እቲ ምምሕዳር ብዘጋጠሞ ሕጽረት ናይ ወጻኢ ሸርፊ ንመጻረዪ ማይ ዘገልግል ቀመማት ካብ ደገ ከእቱ ብዘይምኽኣሉ ነቲ ስጉምቲ ክወስድ ከም እተገደደ ሓቢሩ። ተፈጢሩ ዘሎ ጸገም ንምፍታሕ ምምሕዳር እታ ከተማ ንመጻረዪ ማይ ዝውዕል ቀመማት ንምዕዳግ ብውሕዱ ወርሓዊ 2.7 ሚልዮን ዶላር ባጀት ከም ዘድልዮ እዩ ምኽትል ከንቲባ እታ ከተማ ኣፍሊጡ። ብዘይካዚ ሰፊሕ ክፋል ዚምባብዌ ሕጽረት ዝናብ ስለ ዘጋጠሞ ሓያሎ መኽዘኒ ማያትን ቀንዲ መገብቲ ኣፍላጋትን ደሪቖም ብምህላዉ ሓያሎ ማእከላት ዕደላ ማይ ሕጽረት ኣንጸላልይዎም ከም ዘሎ ይግለጽ ኣሎ። ኣብ ዝሓለፈ ዓመት ኣብ ከተማ ሃራረ ብዝተኸስተ ለበዳ ሕማም ሸሮኽ ብውሕዱ 26 ሰባት ከም ዝሞቱ ዝጠቐሱ ጸብጻባት፣ ብሰንኪ ምቁራጽ ቀረብ ጽሩይ ዝስተ ማይ ነበርቲ ንማይ ወለድ ሕማማት ከይቃልዑ ስግኣት ከም ዘሎ ኣረዲኦም። ዝኸበርኩም ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ዝተረፉ መደባት ቴሌቪዥን ኤርትራ ይገድፈኩም። ሰላም።